እዚ ድምጽኹም ድምጺ ሰልፊ ናህዳ ኤርትራ እዩ። ድምጺ ሰልፊ ናህዳ ኤርትራ ብሓልዮት ክፍሊ ዜና ሰልፊ ናህዳ ኤርትራ እናተዳለወ ወትሩ ሰሉስ፣ ሓሙስን ቀዳምን ኣብ መርበብ ሓበሬታ erinahda.org ዝቐርብ መደብ እዩ። ድምጺ ሰልፊ ናህዳ ኤርትራ፣ ድምጺ ውጹዓት ኤርትራውያን እዩ። እዚ ድምጽኹም ድምጺ ሰልፊ ናህዳ ኤርትራ እዩ። ሰላም፣ ከመይ ቀኒኹም ዝኸበርኩም ሰማዕትና? እዚ ድምጺ ሰልፊ ናህዳ ኤርትራ እዩ። ብሎሚ ቀዳም 10 ነሓሰ 2019 ዘለዉና መደባት ከላልየኩም። ፈለማ ሰሙናዊ ንጥፈታት ዜና እዩ ክቐርበልኩም። ቀጺሉ ሰልፊ ናህዳ ኤርትራ መሰረታዊ ረቋሒታት ንሰልፋዊ ንቕሓት ሻዱሻይ ክፋሉ ናባኹም ክነብሎ ኢና። ኣብ መንጎ ጣዕመ ዜማ ኣካል እንግዶትና እዩ። ዝኸበርኩም ሰማዕትና ንኽትከታተሉና ብኽብሪ እንዳዓደምና ናብ ፈላማይ መደብና ከሰጋግረኩም። ኣብ ምርኢት ሳዋ ካብ ዝተሳተፋ ክልተ ሄሊኮፕተራት እታ ሓንቲ ብምውዳቓ ክልተ ኣብረርታ ዝርከብዎም ኣርባዕተ ሰባት ሞይቶም። መበል 25 ዓመት ምምስራት ሳዋ ኣብ ምርኢት ካብ ዝተሳተፋ ክልተ ሄሊኮፕተራት እታ ሓንቲ ወዲቓ ክልተ ኣብረርታን ሓደ ቴክኒሻንን ህይወቶም ከም ዝሓለፈ ምንጭታት ሬድዮ ኤረና ኣረጋጊጾም። እቶም ህይወት ዝሓለፉ ካፒተን ንጉስ ናይዝጊ፣ ምኽትል ተለንተ ሙሴ ገብረህይወትን ዝተባህሉ ክልተ ኣብረርቲ ንልዕሊ 20 ዓመት ኣብ ሓይሊ ኣየር ዝጸንሑ ምኩራት ኣብረርቲ እዮም። ካብቶም በቲ ሓደጋ ዝሞቱ እቲ ሳልሳይ ናይ በረራ ቴክኒሻን ክኸውን እንከሎ፣ እቲ ራብዓይ ድማ ኣባል ሓለዋ ፕረዚደንት ምንባሩ ተፈሊጡ ኣሎ። ኣብ መበል 25 ዓመት ምምስራት ሳዋ ሰለስተ ናይ ልምምድ ነፈርትን ክልተ ዝኣረጋ ሄሊኮፕተራትን ጥራይ እየን ተሳቲፈን ዝበሉ ነቲ ሓበሬታ ዝለኣኹ ምንጭታት ሬድዮ ኤረና፣ ሓይሊ ኣየር ኤርትራ ብሰንኪ ስደትን ሞት ኣባላቱን ተዳኺሙ ከም ዘሎ ኣረጋጊጾም። ኣብ ወርሒ ሕዳር ናይ 2018 ክልተ ምኩራት ኣብረርቲ ብተመሳሳሊ ሓደጋ ከም ዝሞቱ ኣይርሳዕን። ካናዳ ኤርትራውያን ደለይቲ ለውጢ ምንቅስቓስ ይኣክል ንምሕያሉ ይውደቡ። ኣብ ካናዳ ዝርከቡ ኤርትራውያን ደለይቲ ፍትሒ ንምንቅስቓስ ይኣክል ብዝሓየለ መልክዕ ንምቕጻሉ ሓድሽ ውዳቤታት ኣካይዶም። እቶም ካብ 12 ከተማታት ዝተኣኻኸቡ ኤርትራውያን ብ3 ነሓሰ ኣብ ቶሮንቶ ኣብ ዘካየድዎ ኣኼባ፣ ነቲ ብውልቅን ብከተማታትን ጥራይ ተወዲቡ ክካየድ ዝጸንሐ ምንቅስቓስ ይኣክል ብደረጃ ሃገረ ካናዳ ዝጥርንፍ ዕማም ኣብ ምድላውን ምስኡ ዝተተሓሓዘ ኣርእስታትን ዘትዮም። ኣብቲ ንሓርነት ብባርነት ኣብ ትሕቲ ዝብል ቴማ ዝተኻየደ ኣኼባ ኤርትራውያን፣ ህዝባዊ ምንቅስቓስ ይኣክል ብዓይነቱን ሰፊሕ ህዝባዊ ተቐባልነቱን ዝዓበየ ኣብያ ኣንጻር ስርዓት ኢሳያስ ብምዃኑ፣ ጽላል ይኣክል ካናዳ ክምስርቱ ከም ዝወሰኑ ዝዘርግሕዎ መግለጺ የነጽር። ጽላል ይኣክል ካናዳ ወከልትን ዝመረጸ 12 ከተማታት ከም ዝሓቖፈ ብምንጻር፣ ብፌስቲቫል ቶሮንቶ ዝፍለጥ ዝነበረ ምትእኽኻብ ኤርትራውያን ደለይቲ ፍትሒ ብፌስቲቫል ካናዳ ክዳሎ እውን ወሲኖም። ነቲ ጽላል ብዝሓየለ መልክዑ ድማ ቅርጻዊ ውዳቤታት ተጻፊፉ፣ ብዓቕሚ ሰብን ባጀትን ክሳብ እትሕይል ብግዝያውነት ንኣርባዕተ ኣዋርሕ እተገልግል መሰጋገሪት ሓይሊ ዕማም ከም ዘቖመት መግለጺ ኣኼባ ኤርትራውያን ነበርቲ ካናዳ ኣፍሊጡ። ስቶክሆልም ንሕና ምስ ኣቦና ብዝብል ቴማ ንኣቡነ ኣንጦንዮስ ዝድግፍ ሰልፊ ተኻይዱ። ኣብ ናይ ገዛ ማሕዩር ንዝርከቡ ፓትርያርክ ኦርቶዶክስ ተዋህዶ ቤተ ክርስቲያን ኤርትራ ብፁዕ ወቅዱስ ኣቡነ ኣንጦንዮስ ዝድግፍ ሰልፊ ኣብ ከተማ ስቶክሆልም ተኻይዱ። እቲ ንሕና ምስ ኣቦና ኣብ ትሕቲ ዝብል ቴማ ብቐዳም 3 ነሓሰ ዝተኻየደ ሰልፊ፣ ካህናት ኣብ ዝተፈላለያ ከተማታት ናይ ዝርከባ ሰበኻታት፣ መራሕቲ ሃይማኖት፣ ኣቦታት፣ ከምኡውን ምእመናን ኣመንቲ ካልእ እምነታትን ተረኺቦም። ኣብቲ ብመንፈሳዊ ዜማታት ዝተሰነየ ሰልፊ፣ ታሪኽ ህይወት ኣቡነ ኣንጦንዮስ ብጋዜጠኛ ቀሺ ዮናስ ወልደሩፋኤል ቀሪቡ። ካብ ወደብቲ እቲ መደብ ዝኾነ ግርማይ ተስፋማርያም ብወገኑ፣ እቲ ሰልፊ ብስም ኣቦና ኣንጦንዮስ ደኣ ይካየድ እምበር፣ ንኹሎም እቶም ኣብ ኤርትራ ብእምነቶምን ካልእ ተኣሲሮም ዘለዉ ወገናትን ዝውክል እዩ ክብል ገሊጹ። ካብ እምነት ምስልምና ዝኾኑ ወገናት ኣብቲ ኣጋጣሚ ተረኺቦም ናይ ደገፍ ቃል ከም ዘስምዑ ወኪል ሬድዮ ኤረና ካብ ሽወደን ሓቢሩ። ኣቡናት ህግደፍ ብስም ሲኖዶስ ኣብ ዘውጽእዎ መግለጺ ንፓትርያርክ ኣቡነ ኣንጦንዮስ ከም ዝወገዙ ይዝከር። እንተኾነ እቲ ውግዝ ፖለቲካዊ ድፍኢት ዘለዎን ንሕግታት ቤተ ክርስቲያን ዘየኽብርን ተወሳኺ ታሪኻዊ በደል ኣብ ልዕሊ ቤተ ክርስቲያንን ብፁዕ ወቅዱስ ኣቡነ ኣንጦንዮስን ምዃኑ ኣህጉራዊ ሰበኻታት ሰሜን ኣሜሪካ፣ ኤውሮጳን ማእከላይ ምብራቕን ገሊጹ። ዝኸበርኩም ሰማዕትና፣ ዜና ኣብዚ ፍጻመ ዝተረፉ መደባት ሓድገኩም። ሰላም። እዚ ድምጽኹም ድምጺ ሰልፊ ናህዳ ኤርትራ እዩ። ክቡራት ሰማዕትና፣ ስዒቡ ዝቐርብ ሰልፊ ናህዳ ኤርትራ መሰረታዊ ረቋሒታት ንሰልፋዊ ንቕሓት ዝብል ሻዱሻይ ክፋል ንሎሚ ሒዝናልኩም ቀሪብና ኣለና። ተኸታተሉ። ኣገዳስነት ውደባ ስርርዕ። ተረድኦ ውደባ። ሰልፊ ንምህናጽ ዝግደስን ብመሰረተ ሕገ ህንጻ ኣብ ውሽጢ ዕዮ ዝወሃሃድን መሰረታዊ ኣካላትን ክፍልታትን ዋህዮታትን ኣብ ውሽጢ ሰልፊ ኣብ ኩሉ ደረጃታት ግቡእን መሰልን ዘንጸባርቕን ሓላፍነታትን ዝዕድልን ትኹሉን ጎናውን ሰንሰለታዊ ዝምድናታት ዘነጽርን ህንጻዊ ቅርጺ እዩ። ኣብ ማሕበራውን ቁጠባውን ፖለቲካውን መዳያት ውድባዊ ዕዮ ዝተጸንዐን ዝተወደበን በብመድረኹ ኣፈጻጽምኡ ዝተነጸረን ኣብ ኩሉ ጉዕዞታቱ ነቐፌታዊ ገምጋም ዝውንንን ክኸውን ይግባእ። እዚ ኸኣ ንዝኾነ ውደባ ፖለቲካዊ፣ ቁጠባዊ፣ ማሕበራዊ ዝምልከት እዩ። ኣገዳስነት ውደባ። ሓደ፣ ውደባ ኣባላት ሰልፊ ኣብ መንጎኦም ጻዕርታት ንምውሃድን ምስማርን ዝሕግዝ እዩ። ምእንቲ ዕላማታት ሰልፊ ንምዕዋት ብመሰረት ምትሕግጋዛትን ብጻይነትን ከም ሓደ ጋንታ ምዕያይ። ክልተ፣ ውደባ ኣባላት ሰልፊ ኣብ ሕድሕዶምን ኣብ መንጎ ኣብ ውሽጢ ሰልፊ ዝርከቡ ትካላትን ዝህልዎም ዝምድና ዘነጽር እዩ። ሰለስተ፣ ውደባ መደባት ካብ ምድብላቕን ምግርጫውን ብምርሓቕ ንምፍጻም ኣገዳሲ ኣገባብ እዩ። ኣርባዕተ፣ ውደባ ካብ ዓቕምታትን ክእለታትን ኣባላት ሰልፊ ይጠቅም። ሓሙሽተ፣ ውደባ ኣብ ኣሰራርሓ ዝበለጸ ኣገባብ ቁጽጽር ይኽተል። ሽዱሽተ፣ ውደባ ኣብ ውሽጢ ትካላት ሰልፊ ሓበሬታ ውሳኔታትን ንምዝርጋሕ የሳልጥ። ሸውዓተ፣ ውደባ ካብ ላዕሊ ክሳብ ታሕቲ ኣብ መንጎ ኣባላት ሰልፊ ስልጣን ንምዕዳል ይሕግዝ። ዕላማ ሓላፍነት ተሓታትነት ውደባ። ሓላፍነት ውድብ ብቕዓት መሪሕነት ምሕራይ፣ ኣብ ኩሉ ደረጃታት ካብቶም ኣወንታዊ ስነ ምግባር ዘለዎም ኣባላት ሰልፊ ናይ መሪሕነት ኣምራት ብምስራጽ ሓደ ካብቲ ውደባዊ ባህሊ ዘስርጽ መሳርሒታት እዩ። ውድባዊ ኣሰራርሓ። ውድባዊ ባህሊ ምንጋስ ኣወንታዊ ስነ ምግባር ምትብባዕን ብነገራዊ ሞራላዊ ንኣሉታዊ ስነ ምግባር ኣብ መምርሒታትን ሕግታትን ምርኩስ ብምግባር ምንቃፍ ይግባእ። ኣፈጻጽማ ሕግታት። ግጉይ ኣሰራርሓን ኣብ ሰልፊ ንዝግበሩ ጥሕሰታትን ንምእራምን ሕግታት ዘይምትግባር ናይ ሰልፊ ዕላማታት ምዕንቃፍ እዮም። ስለ ዝኾነ ንኹሎም ንኣሽቱን ዓበይትን ሕግታት ሰልፊ ኣፈጻጽማ ብንእሽቱ ምቕማጥን ምክትታልን። ምልመላ። ስርዒት ናይ ሰልፊ ባህሊ ከም ማሕበራዊ ኣተዓባብያ ወዲ ሰብ እዩ። ካብ መጀመርትኡ ንኣባላት ምምሃርን ምስትምሃርን የድሊ። ውድብ ኣወንታዊ ስነ ምግባር ንምፍጣር ኣገዳሲ ግደ ኣለዎ። ዕቤት ውደባዊ ንቕሓት ኣብ ውድባዊ ህይወት ኣዝዩ ኣገዳሲ እዩ። ስለ ዝኾነ ናይ ሰልፊ ባህሊ ንምምዕባል ንኹሉ ኣባል ክምልመል ይግባእ። ሰልፋዊ ስነ ሓሳብን ተረድኦን። ስነ ሓሳብ ወይ ድማ ኣይዲዮሎጂ። ዝኾነ ሰልፊ ንዝግዝኣሉ ስነ ሓሳብ ወይ ፖለቲካ ኣለዎ። ብዝኽተሎ ስነ ሓሳብ ክነጥፍ ስለ ዝጸንሐ ኣብ ስልጣን ክድይብ እንከሎ ስነ ሓሳቡ ኣብ ተግባር ከውዕል ይፍትን። እዚ ስነ ሓሳብ እዚ ብመንገዲ እኩብ ኣገባባትን መሳርሒታትን ኣብ ባይታ ንምዕዋቱ ዘትክለሉ ፖለቲካውን ውድባውን ባህሊ ሰልፊ ዘንጸባርቕ ጠለባትን እምነትን እዩ። ኣምር መምርሒታት ስነ ምግባራትን። ናይ ስነ ምግባር ሌላን ክለሰ ሓሳባቱን። ቀዳማይ፣ ተረድኦ ናይ ሰልፊ ምህላው። ዝኾነ ሰብ ምስ ካልኦት ሰባትን ከባቢኡን ብምውጻእ ዘጥርዮ ጠባይ ማለት እዩ። እዚ ማለት ከኣ ዝኾነ ሰብ ኣብ ምንቅስቓሳቱም ወይ ኣብ ኣተሓሳስብኡም ወይ ኣብ ኣዘራርብኡም ስምዒታቱን ዘርእዮ ጠባያት እዩ። እሱ ድማ ክልተ ዓይነት ጠባያት ኣለዉ። እቲ ሓደ ተፈጥራዊ ጠባይ እዩ። ተፈጥራዊ ጠባይ ዝኾነ ሰብ ምስ ካልኦትን ከባቢኡን ንምጥዕዓም ዘርእዮም እኩብ ኣገላልጻን ኣካይዳን እዩ። ውድባዊ ጠባይ ዝኾነ ኣባል ኣብ ውሽጢ ሰልፊ ምስ ኣባላት ሰልፊ ብምውጻእ ዘጥርዮ ጠባይ ማለት እዩ። እዚ ማለት ከኣ ዝኾነ ሰብ ኣብ ምንቅስቓስ ወይ ኣብ ኣተሓሳስብኡም ወይ ኣብ ኣዘራርብኡም ስምዒታቱን ዘርእዮም ጠባያት እዮም። ኣብዚ ኣመቓቕላ እዚ ዝስዕብ ክጽሞቕ ይከኣል። ሓደ፣ ኣብ ባህሪ ናይ ሰባትን ውልቃዊ ጠባያትን ምርኩስ ብምግባር ናይ ሓደ ኣባል ጠባይ ካብቲ ካልእ ክፈላለ ይኽእል። ክልተ፣ ውድባዊ ጠባይ ኣባላት ኣብ ውሽጢ ሰልፊ ክዋስኡ እንከለዉ ከም ውጽኢቱ ዘርእይዎም ውድባዊ ጠባይ ካብ ባህርያዊ ጠባይ ይፈላለ እዩ። እቲ ቀዳማይ ኣብ ውሽጢ ሰልፊ ዝረአ ክኸውን እንከሎ፣ እቲ ካልኣይ ድማ ናይ ሰባት ጠባያት ኣብ ሕብረተሰባትን ከባቢኡን ዘርእዮ እዩ። ሳልሳይ፣ ናይ ኣባላት ውድባዊ ጠባያት ብሕግታትን መምርሒታትን ሰልፊ ዝቕየድ እዩ። ካልኣይ፣ ኣድላይነት ብውድባዊ ጠባይ ምግዳስ። ናይ ውድባዊ ጠባይ ኣድላይነት ንተዓዋትነት ናይ ሰልፊ ኣብ ንጥፈታት ዓቕሚ ሰብን ምምሕያሽ ኣካይድኡን ስለ ዝምርኮስ፣ ኣባል ኣብ ውሽጢ ሰልፊ ዘካይዶም ንጥፈታት እዮም። ተረድኦ ምእዙዝነት። ተረድኦ ምእዙዝነት ንሰልፊ ህይወት ንዝሓልፈሉ ጉዳይን ዝኽተሎ ዕላምኡን ዕላማ ንምዕዋት ዝወስዶ ውጥናትን ስጉምታትን ምእማን። እዚ እምነት እዚ ዘስዕቦ ሽግራትን ዘኸትሎ ሓላፍነትን ንምስካም ድሉው ምዃን፣ ምእንትኡ ድማ ብፖሊስን ሕገ ህንጻን ውሳኔታትን ምቕያድ። ዓንድታት ምእዙዝነት። ቀዳማይ፣ ሒዝዎ ዘሎ ጉዳይን መትከላትን ዕላማታትን ናብ ሸቶኡ ዘብጽሕ ኣገባብን ምዃኑ ምእማን። ባእታታት ድማ ዕግበትን ዝተማልአ ቅሩብነትን እዩ። ምእዙዝነት ምስ ሕግታትን መምርሒታትን ምጥሓስ ኣይሳነን። ከምኡውን ምስ ዝኾነ ሰልፊ ምስ ዝጎድእ ኣካይዳ ኣይሰማማዕን። ካልኣይ፣ ኣባል ምስ ሰልፊ ናይ ምትእስሳር ድልየት ምህላው፣ እዚ ድልየት እዚ ኣባልነት ብምጥላብን ብምቕባልን ጥራይ ዝግለጽ ዘይኮነስ፣ ሽግራትን መስዋእትን ንምጽዋር ቅሩብ ምዃን እዩ። ሳልሳይ፣ ንድልየትን እምነትን ዘጎልብት ግቡኣትን ዕማማትን ምፍጻም። ራብዓይ፣ ብስነ ምግባርን ብፕሮግራምን ሕገ ህንጻን መምርሒታትን ውሳኔታትን ምቕያድ። ምእዙዝነት ንሰልፋዊ ዕላማታትን ሕግታትን። ኣገባባት ምእዙዝነት። ካብ ፖለቲካዊ መርገጺታትን ፕሮግራምን ሕገ ህንጻን ውሳኔታትን ትካላትን ምውጻእ። ምስ ውድባዊ ምእዙዝነት ኣይሰማማዕን። ሓያል ውድባዊ ምእዙዝነት ዘለዎም ኣባላት ምእንቲ ህላወን ቀጻልነትን ሰልፊ መስዋእትን ንምኽፋል ዝያዳ ቅሩብነት ዘለዎም እዮም። ስለ ዝኾነ፣ ቀዳማይ፣ ናይ ኣተሓሳስባ ምእዙዝነት። እዚ ማለት ከኣ መትከላት ዕላማታትን ሰልፊ ወይ ስነ ሓሳባዊ ወይ እውን ውሳኔታትን ስትራተጂያውን ምቕባል። ክልተ፣ ስነ ምግባራዊ ምእዙዝነት ኣካይድኡን ኣዘራርብኡን ምስ ናይ ሰልፊ ዕዮ ዝሳነ ክኸውን። ሰለስተ፣ ትካላዊ ምእዙዝነት ብሰልፋዊ ሰንሰለትን መደብ ዕዮን ምንጻር ዕላማትን ውሳኔታትን ምኽባር። ውጽኢት ዘይንቡር ምእዙዝነት። ውድባዊ ክብርታት ወይ ድማ ባህሊ ልምድታት። ውድባዊ ባህሊ። ተረድኦ ውድባዊ ባህሊ ንምንጻር ስነ ጽሑፋት ሰልፊ ምምሃር፣ ውሳኔታት ጉባኤታቱ ምፍላጥ፣ ሕጉን መምርሒታቱን ምኽባር። ኣባላት ሰልፊ ብስሩዕ መልክዕ ኣብ ውድባዊ ትካላት ዝሰርሑሉ መዐቀኒታት ዘትከለ መልክዓት ውድባዊ ስነ ምግባሮም ዘንጸባርቕ እኩባት ተረድኦታትን ክብርታትን መሰላትን ጉቡኣትን እዮም ውድባዊ ባህሊ። ውድባዊ ባህሊ ኣሰራርሓ ስነ ምግባር ኣባላት ሰልፊ ዝቐርጽ መሰረታዊ ክብረታት እዩ። ስለ ዝኾነ ውድባዊ ባህሊ ንመምርሒታትን ሕግታትን ሰልፊ ዘጎልብት ኣወንታዊ ክብርታት እዩ። ናይ ኣባል ኣካይዳ ምስ ረብሓታት ሰልፊ ዘይሳነ ክኸውን እንከሎ ምስ ገዛኢ ውድባዊ ክብርታት ኣይቃደን እዩ። ውድባዊ ባህሊ ኣብ ውድባዊ ትካላት ምምዕባል ሓላፍነት ኩሉ ኣባላት እዩ። ስለዚ ተረድኦ ውድባዊ መንነት ሕድሕዳውን መንነት ስምዒታትን ቅየሳን ዘጠቓልል እዩ። እዚ ከምዚ ዝጀመረ መንነት ንውሽጢ ጠሊቑ ነቲ ክውንነትን ድልየትን ናይ ውልቅን ኣብ ማሕበር ወይ እውን ኣብ ማሕበረሰብ ምስ ኣዘንበሎም፣ እዞም ክልተ ነጥብታት ኣብ ሕድሕዶም ክተኣሳሰሩ እንከለዉ፣ ዝኾነ ኣባል ኣብ ሰልፊ ኣወንታዊ ስምዒታት ንኽሓድሮም እቲ ዕላማን ራእን ናይቲ ሰልፊ ክሰርጾ ምስ ጀመረ እዩ። ሕድሕዳዊ መንነት። ኣባል ምስ ሰልፊ ዘይጋራጮ ባህላዊ ዕላማታት ንምዕዋት ዝዓለመ ስምዒታት ምንጽብራቕ እዩ። እዚ ስምዒት እዚ ኣብ በይኑ ዝምርኮስ እንተኾይኑ፣ ኣባል ቀጻልነቱ ኣብ ውሽጢ ሰልፊ ጠጠው ይብል። ሕድሕዳዊ መንነት። ኣባል ምስ ሰልፊ ዘይጋራጮ ባዕላዊ ዕላማታት ንምዕዋት ዝዓለመ ስምዒታት ምንጽብራቕ እዩ። እዚ ስምዒት እዚ ኣብ በይኑ ዝምርኮስ እንተኾይኑ፣ ኣባል ቀጻልነቱ ኣብ ውሽጢ ሰልፊ ጠጠው ይብል። ስምዒታውን ቅየሳታትን መንነት። መትከላት ሰልፊ መሰረት ብምግባር ንረብሓ ምርግጋጽ ዕላማታት ሰልፊ ኣባል ዘካይዶም ጻዕርታት እዮም። ስምዒታዊ መንነት ምስ ኩሉ መዐቀኒታቱ ክማላእ እንከሎ፣ ኣባል ሰልፊ ብሳላቲ ዝኣምኖ ክብርታት ኣብ ሰልፊ ቀጻልነት ይህልዎ። እዚ ክብርታት እዚ ቅድሚ ምውዳቡ ዝሕዞ ስድራ ቤታዊ ወይ ማሕበራዊ ባህሊ ክኸውን ይኽእል፣ ወይ እውን ድሕሪ ምውዳቡ ዘጥርዮም ውድባዊ ክብርታት ክኸውን ይኽእል። ተፈጥራዊ ባህርያት ውልቀ ጠባይ። ውልቀ ኣባል ሰልፊ ብሕግታትን መምርሒታትን ምምእዛዝ። ኣባል ነዚ ምእዙዝነት እዚ ኣብ ናይ ሰልፊ ህይወቱ ከም መሰረታዊ ክብርታት ክወስዶ ይግባእ። ስለዚ ካብ ትግባረ ሕግታት ፈሪሑ ዘይኮነስ፣ ምስዞም ክብርታት ንምስናይ ናይ ሰልፊ ባህሊ ክሕልዎ ኣለዎ። ምስዞም ክብርታት ንምስናይ ናይ ሰልፊ ባህሊ ክሕልዎ ኣለዎ። ብትካላት ምምእዛዝ። ዝኾነ ኣባል ርእይቶኡ ንምግላጽን ኣራሚ ነቐፌትኡ ንምቕራብን ናይ ሰልፊ ትካላት ከም መሰረታዊ ቦትኡ ክወስዶ ይግባእ። ነቐፌታን ርእሰ ነቐፌታን ኣብ ምቕራብ ዲስፕሊንን ሓላፍነት ስምዒትን ክህልዎ ኣለዎ። ከምኡ እውን ካብ ጥርጣሬን ሃስያን ምኽሳስን ምርሓቕ የድሊ። ኣኼባ ብዝወሰኖ ውሳኔታት ምምእዛዝ ይግባእ። ነዚ ድማ ብዝግባእ ተረዲኡ ብሰንሰለታዊ መንገዲ ይገብሮ። ትግባረ ዕማም። ዝኾነ ኣባል ዝተዋህበ ውድባዊ ዕማም ንምፍጻም ጻዕርታት ከካይድ ኣለዎ። ዘጋጥሙ ዕንቅፋታት ድማ ካብ ድሌቱ ወጻኢ ክኸውን ኣለዎ። ክብርታት ምስራጽ። ግልጽነት፣ እምነት፣ ንኻልእ ምኽባር፣ ግቡእካ ምፍጻም፣ ሰልፋዊ ሓላፍነት ብግቡእ ምስልሳል ወዘተ ንናይ ሰልፊ ትካላት ካብ ዘድልዮ ክብርታት እዮም። ናይ ሰልፊ ባህሊ ምህላው ብዙሕ ቁም ነገራት ንምርግጋጽ ይሕግዝ። ናይ ሰልፊ መንነት የረጋግጽ። ናይ ሰልፊ ፍቕርን ምእዙዝነትን የዕቢ። ናይ ሰልፊ ምርግጋእ የረጋግጽ። ዝኸበብዎ ጉዳያት ተረኽቦታትን ንምክትታል ስምዒታቱ ክብ የብል። ተረድኦታት ናይ ሰልፊ መንነትን ምእዙዝነትን። ናይ ሰልፊ መንነት ኣብ እኩባት ብዝተወሰነ ዝምድና ምጽንባር ኮይኑ፣ እዚ ኸኣ መጠናዊ እዩ። ሰልፊ ኣባላቱ ናይ ሰልፊ መንነት ክህልዎም ኣለዎም። ጻውዒት ሰልፊ ናህዳ ኤርትራ። መቓልሕ ሓርነት ካብ ማእከል ህዝብናን ሃገርናን የድህየና ኣሎ። ንመቓልሕ ሓርነት ምላሽና እንህበሉን ንቕሎና እነረጋግጸሉን ግዜ ሕጂ እዩ። ጻውዒት ሰልፊ ናህዳ ኤርትራ። ደላይ ፍትሕን ሓርነታትን ማለት ኣብ ጎኒ ህዝብና ምህላውናን ብግብራዊ ቃልሲ ንስለ ፍትሕን ሓርነታትን ድልውነትና ብምርግጋጽ መድሕንን ተስፋን ህዝብናን ሃገርናን ከም ዝኾንና ምርግጋጽ እዩ። ጻውዒት ሰልፊ ናህዳ ኤርትራ። ኣብ ፍትሓውን መትከላውን መስመር ቃልሲ ህዝቢ ሰልፊ ናህዳ ኤርትራ ዓሲልናን ተወዲብናን ኣብ ዘለናዮን ብክንዲ ዝኸኣልናዮን ንሓርነትና እንውፈየሉ ግዜ ሕጂ እዩ። ጻውዒት ሰልፊ ናህዳ ኤርትራ። ንሓርበኛታት ግዳያትን ስድራ ቤታትን ሰውራ ኣኽርያ 31 ጥቅምቲ እንረድኣሉን ቁጠባውን ማሕበራውን ሽግራቶም እንፈትሓሉን ኣለናልኩም እንብለሉ ግዜ ሕጂ እዩ። ጻውዒት ሰልፊ ናህዳ ኤርትራ። ቃልስና ቃልሲ ህዝቢ እዩ። ቃልስና ቃልሲ ውጽዓትን ፍትሓውን ዝኾነሉ ምኽንያት ጸረ ድርብ ወጽዓታት ምምላስ፣ ምርግጋጽ፣ ምውሓስ ኩሎም ሰብኣውን ፖለቲካውን መሰላት፣ ምትካል ልዕልና ሕግን ፍትሕን ማዕርነታትን ጥራሕ ዘይኮነ፣ ቃልስና ንምህላውን ዘይምህላውን ብግዴታታት ዝተስገደደ ግዴታ ብምዃኑ እዩ። ጻውዒት ሰልፊ ናህዳ ኤርትራ። ግዴታዊ ምጽንባር ብሄራት ኣይንቕበልን። ቅድሚ ኩሉ ህዝብን ሃገርን ንምድሓን ንቃለስ። እምበኣርከስ ክቡራትን ክቡራንን ሰማዕትና፣ ንሎሚ ቀዳም ዝበልናዮም ትሕዝቶታትና እዞም ዝተኸታተልኩሞም ኮይኖም፣ ንምክትታልኩም ኣዚና ነመስግን። ዝመጽእ ብኻልእ ትሕዝቶ ኢና ክንራኸብ። ክሳብ ሽዑ ሰላም ቅነ ንኹልና።